ሰላም ክቡራት ተኸታተልቲ እዚ ቪድዮ፣ ከመይ ኣለኹም? ንሎሚ ብዛዕባ ድሕሪ ሓደጋ ዘጋጥም ስነ ኣእምራዊ ስንባደ ወይ ከዓ PTSD ክንዘራረብ ኢና። ኣብ ገለ ሰባት ዝሰንብድ ወይ ዘፍርሕ ሓደገኛ ፍጻመ ዘጋጥሞም ዝምዕብል ሕማም እዩ። ኣብ እዋን ስንባደ ዝመልኦ ኩነታት ፍርሒ ክስምዓካ ባህርያዊ እዩ። ኣካላትና ነዚ ክመጽእ ዝኽእል ሓደጋ ንምውጋድ ምቅላስ ወይ ምህዳም፣ fight or flight፣ ግብረ መልሲ ክህብ ከኣ ንቡር እዩ። ሰባት ድሕሪ ስንባደ ዝተፈላለየ ግብረ መልሲ ከርእዩ ይኽእሉ። ኣብ መብዛሕትኡ ሰባት እቲ ምልክታት ናይ ስንባደ ኣብ ሓጺር ግዜ ክገድፎም ወይ ክሓውዩ ይኽእሉ። እቶም ብቐጻሊ ምልክታት ናይ ስንባደ ዘለዎም ግና ድሕሪ ሓደጋ ዘጋጥም ስነ ኣእምራዊ ስንባደ ከም ዘለዎም ክፍለጥ ይግባእ። PTSD ወይ ድሕሪ ሓደጋ ዘጋጥም ስነ ኣእምራዊ ስንባደ ዘጋጥሞም መን እዮም ንዝብል፣ ንዝኾነ ሰብ ኣብ ዝኾነ ክሊ ዕድመ PTSD ወይ ስነ ኣእምራዊ ስንባደ ከጋጥም ወይ ከማዕብል ይኽእል እዩ። ይኹን ደኣ እምበር ገዳይም ተጋደልቲ፣ ማለት ኣብ ኲናት ወይ ኣብ ውግእ ንዝኣትዉ፣ ከምኡ እውን ኣካላዊ ወይ ጾታዊ መጥቃዕቲ ወይ ግህሰት ዘጋጥሞም ሰባት፣ ከምኡ እውን ከቢድ ሓደጋ ዘጋጥሞም ሰባት ብዝያዳ ንድሕሪ ሓደጋ ዘጋጥም ስነ ኣእምራዊ ስንባደ ዝተቓልዑ እዮም። ምልክታት ናይ PTSD ወይ ድሕሪ ሓደጋ ዘጋጥም ስነ ኣእምራዊ ስንባደ ምስ እንርኢ፣ ተደጋጋሚ ዘፍርሕ ሕልሚ ክህሉ ይኽእል። እቲ ሕልሚ ምስቲ ኣቐዲሙ ዘጋጠመ ሓደጋ ዝተተሓሓዘ እዩ። ዘጨንቑ ሓሳባት፣ እዚ እውን እቲ ዘጨንቕ ሓሳባት ምስቲ ዘጋጠመካ ሽግር ወይ ዘጓነፈካ ሓደጋ ምስኡ ዝተተሓሓዘ ክኸውን ይኽእል። ብቐለሉ ሰንባዲ ክትከውን ትኽእል። ኩሉ ግዜ ኣብ ወጥሪ ትህሉ፣ ጸገም ናይ ምትኳር ወይ ኣቴንሽን ዲፊሲት እውን ክህልወካ ይኽእል ማለት እዩ። ናይ ድቃስ ጸገም እውን ክህልወካ ይኽእል። ምኽንያቱ ኣዝዩ ዘባህርር፣ ዘሰንብድ ሕልምታት እናመጸ ኣብ ድቃስካ ልዋም ለይቲ ንኸይትድቅስ ይገብረካ። ከም ሓጎስ ወይ ዕጋበት ዝኣመሰሉ ኣይህልወካን። ብኣንጻሩ እኳ ደኣ ብዛዕባ ነብስኻን ዓለምን ኣሉታዊ ዝኾነ ኣተሓሳስባ ክህልወካ ይኽእል። ብሓጺሩ ናይ ተስፋ ምቑራጽ ዝመስል ስምዒታት ይህሉ። ካብ ባህ ዘብሉ ንጥፈታት ተገዳስነት ተጥፍእ፣ ናይ ማሕበራዊ ተነጽሎ ስምዒታት እውን ይህልወካ። ናይ ገዛእ ርእስኻን ካልኦት ሰባት እውን ዝተጋነነ ናይ ወቐሳ ስምዒት ክህልወካ ይኽእል ማለት እዩ። ልዕሊ ኩሉ ሸለልትነት፣ ባህሪ ናይ ሸለልትነት እውን ተማዕብል። ኣብ ገለ ሰባት እቶም ዝረኣዩ ምልክታት ኣብ ውሽጢ 6 ወርሒ ክሓውዩ ይኽእሉ እዮም። ይኹን ደኣ እምበር ኣብ ገለ ሰባት ካብኡ ንላዕሊ ክቕጽል ይኽእል ማለት እዩ። እቶም ዝረኣዩ ምልክታት ዝበዝሐ ግዜ ኣብ ውሽጢ 1 ወርሒ ወይ እውን ክሳብ 3 ወርሒ ኣብ ዘሎ ናይቲ ሓደጋ ፍጻሜ ኣብ ውሽጢ እዚ ግዜ እዚ ክረኣዩ ይኽእሉ። ይኹን ደኣ እምበር ድሕሪ እቲ ሓደጋ ነዊሕ ጸኒሖም እውን ክረኣዩ ወይ ክመጹ እውን ይኽእሉ እዮም ማለት እዩ። ድሕሪ ሓደጋ ዘጋጥም ስነ ኣእምራዊ ስንባደ ብኸመይ ንፍውሶ? ናብ ክኢላታት ናይ ስነ ኣእምሮ ፍወሳ ብምብጻሕ፣ መበገሲ ናይቲ ጸገም ብምልላይ፣ ነቶም ዘጨንቑ ስምዒታትን ኣተሓሳስባታትን ንምቕያር ሓገዛት ክንረክብ ንኽእል። ብዘይካዚ፣ ናብ በዓል ሞያ ጥዕና ብምኻድ ዘድልዩ መድሃኒታት ክትረክብ ይከኣል እዩ። ንኣብነት፣ ሴሌክቲቭ ሴሮቶኒን ሪኣፕቴክ ኢንሂቢተርስ ዝበሃሉ መድሃኒታት፣ እዚኣቶም ጸረ ጭንቀት ኮይኖም፣ ነቶም ናይ ምልክት ጭንቀት ወይ ዲፕሬሽን ስምዒታት ንምቕናስ ወይ ንምጉዳል ይሕግዙና። እዞም ሴሌክቲቭ ሴሮቶኒን ሪኣፕቴክ ኢንሂቢተርስ ዝበሃሉ ዓይነት መድሃኒታት ኣብ ኣካላትና ዓቐን ሴሮቶኒን ዝበሃል ሆርሞን ብምውሳኽ ኣብ ሓንጎልና ጽቡቕ ሙድ ወይ ጽቡቕ ኩነታት ንኽስምዓናን ሓጎስ ንኽስምዓናን ይሕግዙ።